ናይ ውፅኢት ምንጋር በፂሕና ኣለና መበሻሻይ መዓልትና ኢሉ መዓልቲ ካብዞም ተወዳደርትና ሓደ ከምቲ ኩሉ ግዜ ሓደ ክነፋኑ ኢና ዮኒ ሓወይ መን እየ ሎ መዓልቲ ክስበሉ ኢልካ ተሓስብ ዳርጋ ካብቲ ቃል መርዓይ ክስዕስዕ ድመፅ እዮም ንዓይ ክሕልው ንምስዮም ሽነት ሶር ግን ሃስየኩም ተበሊፀላ ተዓድል መርዓ ስለዘይትድገም ኒ መርዓ ስለዘይትድገም ኣብ መሬትና ጣውላ ሳዕስዑ ፍሉይነት ንፀሻ እዚዩ ሲምፕል ሓፂራት እንታደርፊ ግን ክተወስኩላ ትኽእሉ ባሓል ወዲ ሓወይ ኖኖ ጣውላ ገዲፍ ካብ ለፎንተ ተሰቕልካ ተወርዱኒ ርጉማት እዮም ጎቦ ዋ ኣዝመረቢ ልበይ ብኣፌክ ትወፅረ ዳ ተመሊሰብካ ነረ ፍርቂ ሸተተተት መሬት ከዓ ክጨክን ነዚ ሚዝንኒ ሳ ክተወርድኒ እዎ ኣላ ታኒ ሓቦ ተወፋይነት ፅንዓት ኩሉ ብሓንሳ ኣጣሚረ ኣብዚ ደረጃ ዝመፅ ኣጁኻ ፅቡቅ ኢኻ ዘለካ ኣጁኻ ንእሸይ ንእሸይ ሚካኣል ወይኒ ሰጓል ይከኣል ዋው ተመሊስናኩም ኣለና ዝኸበርኩም ተኸታተልቲ ህድሞና ነባሪት እንሆ ኣብዚ እዋን እዚ መበል ሻድሻይ ውድድር ሓያል ኣዝዩ ሓያል ፈተን ዝኾነ ውድድር ምዞም ካብ እዋን ናብ እዋን ኣይንግለፍን እናበሉ ጭራሕ ሒዞም ንላዕሊ ዝድይቡ ሓያላት ዋናደርኪራይ ሓዝና ሓቂቆፅሊፈላለያንግለፍን ዝብሉ ዘለዎ ሓያላት ተዋዳደርቲ ኢና ዘለና ኣብዚ ናይ ልማዕቲ ውድድር ናይ ሎም ውድድር ክኸመይ መን ተዋላድዩ መን ሓይሊ ዘሎ መን እዩ ዳኣመት ዝበዝሐ ድሎት መርዒ ናትና ሄይር ርሑስ በዓል ቅዱስ ዮሃንስን መስቀልን እናተመነየ ንበዓላት መማዕረጊ ንፅምብላት መወቀቢ ንዕለታዊ ናብራ መፀበቒ ፍርያት ናትና ሄይር ትርኢቱን ስሙን ዝሳነ ናትና ዝኾነ ፍርያት ሳንዳይ ጋመ ምስ ሓድሽ ፍርያት ጎርዞ ተሰኒዩ ቀሪቡ እንሆ ጎርዞ ሄይር ሳንዳይ ሄይር ጋመ ሄይር ምስ ኩሉ ዘመናዊ ፍርያት ናትና ሄይር ንዓኸነ ንኹሉ ፍርያት ናትና ሄይር ንምርካብ በዚ ኣብ ስክሪን ዘሎ ኣድራሻ ተወከሶ ኦንላይን ክትዕድጉ ምስ ትደልዩ እውን ባብና ርሑው እዩ ናትና ሄይር መፀበቒ ኩሉ